በስመ አብ ወወልድ ወመንፈስ ቅዱስ አሐዱ አምላክ። ቅድስት ሥላሴን ዘአምልክ ማኅፀነ ከደከ ሰይጣን ወቅድመ ዚአትመ ቅድስት ቤተ ክርስቲያን ትስምየ ማርያም ጽዮን ለዓለም ለዓለም ተከተ ሰባከን ባርከ ከዚያን ታምለከን ሰለከ ነስተቃ ነገር ለክዚ ወለከት ከነ ቅዱሳን ተወት አምላክ አማልክ እግዚአብሔር ጋር ሰነከ አምላክ አንተ ለኩላዘ ስጋ ለኩላዘ ነሰዋከን ከመሐር ንቅስ ወድከን ዘይብራን ሰበት ጸልይ ከመዝበል መሐር አምላክ መሐረና ربها الأملاخ يبللنا سلام ذو على سلام يحضرنا صلواتنا مهللنا نقبلنا እግዚአብሔር አምላክና ከምቲ ንስኻት ደልዮ እንጸውም ለና ከተነቀሕ ብርክና ከተገህ እግዚአብሔር አምላክና ንልምናካ ኣለና ኣብ ቅድሚኻ ክትቀበለልና እህታና ክትሰምዕ ህዝብኻ ከተበቀ ንልምና ኣስሩ ፍትሐልና ፋሒሎም ዘለዎ ኣክበልና ተጨኒቆም ዘለዎ ወርወሎም ጠሚዮም ዘለዎ ኢድካ ኢልበረኸ ዘርግሐሎም ነቶም ወሲሎም ዘለው ተሰይሮም ዘለው ድማ ስብራቶም ክዝንን ልምናካ ኣለና ዝሓዘኑ መፀናዕ መንፈስካ ንዝሞት መንግስቲ ከውርሰልና ኣብ ጎይታ ስለ ኩሎም ናባኻ ዘንቃሕርሩ እግዚአብሔር ኣምላኽና ገጽካ ክትመልሰልና ድማ ንልምናካ ኣለና ተመስገን ኣብ ሰማያት ትነብር ኣቦና እንዳበልና ንፅዋዕካ ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንሕለት እንገዳና ሎም ሃበና ንሕና ዝበደልና በደሎም ከም ዝሓለፍና በደልና ነንበረ ፈትና ይተትወና መንግስትን ሓይልን ክብርን ዘለዓለም ናትካ ኢማም ያድና ብስም ማርያም ናይ ቅዱስ ገብርኤል መልአክ ሰላምታ ሰላም ዕልና ከደንግል በስጋሁን ድንግል ኢኻ እግዚአብሔር ጌታ ሰራዊት ሰላም ለከለሁ እስኻው ነስብረኽቲ ኸበረ ማህፀንኩም ብሩኽዮም ለተጸጋ እግዚአብሔር ምሳኻ ስደስ በልካ ሓድገና ነፍቶ ወደ ኢየሱስ ክርስቶስ ምንታና ምሕረት ለምንልና አሜን። ንገባረ ሰናያት መሐረን አምላኽ አቡን ጎይታና አምላኽና መድሓኒናን ኢየሱስ ክርስቶስ ተቲርናን ረድኢናን ዓቂቡናን ተቐቢልናን ራህሪሁልናን ደጊፍናን ክሳብ ዛዕዚያውን ኣብፅሕና እሞ ነመስግኖ ኣለና ሕጂ እውን ንዕኡ በዛ ቅድስቲ ዕለት እዚኣን ብኩሉ ዘመን ህይወትና ብፍጹም ሰላም ተዕቅበና ንኩሉ ንዝኽእል እግዚአብሔር አምላኽና ንለምኖ ጎይታና እግዚአብሔር ኩሉ እትሕዝ አቡን ጎይታና አምላኽና መድሓኒናን ኢየሱስ ክርስቶስ ዕሉ ኩሉ ግብርን ምእንቲ ኩሉ ግብርን ኣብ ኩሉ ኩነታትና ውሽጢ ኩሉ ኩነትን ነመስግነካ ኣለና ስለ ዝተርካናን ዝረዳእካናን ዘዕቆብካናን ናባኻ እውን ስለ ዘቕረብካናን ስለ ዘረሃርሃኻልናን ዝደገፍካናን ክሳብ ሳዕ እዚኣ ስለ ዘብፅሕካና ነመስግነካ ኣለና ኦ መፍቀር ሰብ ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍርሃ ብፍፁም ሰላም ክንፍፅም ሃበና ኩሉ ሰናያትካ ክትበና ንሓትት ንልምና ኣለና ኩሉ ቅንኣትን ኩሉ መከራን ኩሉ ግብሪ ሰይጣንን ምክሪ ክፍኣት ሰባትን ሕቡኡን ግህድን ዝኾነ ምልዓል ፀላን ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብዚ ቅዱስ ቦታ እዚ እውን ኣርሕቕ ኩሉ ሰናያት ዘድሊ ነገር ዓድለና ምክንያቱ ንስኻ ኢኻ ተመንን ዕንቅርቤትን ኩሉ ሓይሊ ፀላኢ ክንረግፅ ስልጣን ዝሃብካና ካብ ኩሉ ክፉእ ኣድሕነና ባልሃና እምበርና ፈተና ይተእትወና በቲ ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ዝገበሮ ምሕረትን ይቕረታ ምሳኻ ማዕረም ዝኾነ ማሕወይ መንፈስ ቅዱስን ክብርን ግርማን ውዳሴን ኣምልኾን ብሕብረት ምስኡ ናትካ እዩ እሞ ሎምን ኩሉ ሰዓት ንዘለኣለም ዓለም ኣሜን። ኣምላኽ ከምቲ ዓብዪ ምሕረትካ መሓረኒ ከም በዝሒ ርህራሄኻ ኣበሳይ ደምስስ ካብ ኣበሳይ ኣፀቢቕካ ሕፀበኒ ካብ ሓጢኣተይ እውን ኣንፅሃኒ ኣነ ኣበሳይ ስለ ዝፈልጦ ሓጢኣተይ ኩሉ ግዜ ኣብ ቅድሚ እዩ ንኣኻ ንበይንኻ ጥራይ በደልኩ ኣብ ቅድሚኻ እውን እከይ ገበርኩ ቃላትካ ቆኑዑ ክትከውን ብቃላትካ ቆኑዑ ክትከውን እንተፈረድካ እውን ክትመልኽ እንሆ ብእከይ ተጠነስኩ እነይ ከዓ ብሓጢኣት ወለደትኒ ንስኻ ከዓ ንዝጋረድካዮ ንስውር ጥበብካን ስለ ዝገለፅካለይ ንሓቂ ፈተኻ በስምዕዛት ነፅገኒ እሞ ነፅት ሓፅበኒ ከዓ ካብ በረድካ ኣፅዕዱ ባህታን ሓጎስን ተስማዓኒ እሞ እተን ድልቁማት ዓፅምተይ ይሕጎሳ ገፅካ ካብ ሓጢኣተይ ከውሎ ንብዘሎ ኣበሳይ እውን ደምስሶ ኦ ኣምላኽ ፅሩይ ልቢ ፍጠረለይ ቅኑዕ መንፈስካ ኣብ ውሽጠይ ሓድስ ካብ ቅድሚ ገጽካ ኣይትደርብየኒ ቅዱስ መንፈስካ ሃበኒ እዚ መርሓኒ መንፈስ እውን ደግፈኒ ሽዑ መንገድኻ ንበደለኛታት ክምህሮም እየ እሞ እቶም ተጠራጠርቲ ከዓ ናባኻ ክምለሱ እዮም ኦ ኣምላኽ
أملاخ مدحاني كاب عدا دم أنا قفني لساني ون بصدق خاخت حقوس يا أوغيتاي أفي مسجانها خنا قرسي كنا فريك فت مسواتي بح يبلكاني مسواتي محرارون أي تبهقوني تبهقون تتخون قنا مغرب كل كان يلي مسوات እግዚአብሔር ትሑት መንፈስ እዩ ኣምላኽ ንትሑትን ለዋሃን ልቢ ኣይንዕቆን እዩ ኦ ጎይታ ንጽዮን ብሓጎስካ ሰናይ ገበርካላ መካባብያታት ኢየሩሳሌም ይነደቓ ሽዑ መስዋዕቲ ጽድቂ ዝሓርድ መስዋዕቲ ቁርባንን ባህ ክብለካ እዩ ኣብ መሰዊእኻ እውን ኣራሑ ከቕርበልካ እዮም ሃሌሉያ ጸሎት ድቃስ ንክርስቶስ ንጉሰይን ኣምላኸይን ተቕርበሉ ሓጢኣተይ ክሓድገለይካ ልሙን ኣለኹ ወእግዚአብሔር ካብ ዓሚቕ ናባኻ ኣወኹ ኦ ጎይታየ ድምፀይ ሰማዕ ኣእዛንካ ናብ ድምፂ ምህልላይ የቕልባ ወእግዚአብሔር ኣበሳ እንተ ተቋጻጺርካስ ጎይታየ መን ደው ክብል እዩ ግናኸ ምእንቲ ክፈርሁኻ ይቕሬታኻ ምሳኻ ኣሎ ንእግዚአብሔር ትጽበ ነብሰይ ትጽበላ وقالوا እውን ተስፋ ገብር ኣለኹ ሓለፋቶም ወጋሕታ ዝጽበዩ ሓለውቲ ወሓለፋቶም ወጋሕታ ዝጽበዩ ሓለውቲ ነብሰይ ንእግዚአብሔር ትጽበየላ ሃልያ ኣብ እግዚአብሔር ብዙሕ መድሓንካ ኣብኡ እዩ እሞ ወእስራኤል ንእግዚአብሔር ተጸበዮ ንሱውን ንእስራኤል ካብ ኩሉ ኣበስኡ ከድሕኖ እዩ ሃሌሉያ ወእግዚአብሔር ልበይ ኣይተዓብን ልዕል ኣይበላን ኣብ ዓብይን ዘየስተውዕሎን ነገር ኣይመላለስን ንነፍሰይ ኣህዳእክዋ ስቕ ኣበልክዋ ከም ጡብ ዝሓደገ ሕፃን ኣብ ሕቑፍ ድዩ ነፍሰይ ከምቲ ጡብ ዝሓደገ ሕፃን ኣብ ኣይኮመ እያ ኣታ እስራኤል ካብ ሕጂ ንዘለኣለም ብእግዚአብሔር ተስፋ ግበር ሃሌሉያ ኣሜን ሃሌሉያ መዝሙር 132 ኦ እግዚአብሔር ንዳዊት ኩሉ መከርኡ ዘክረሉ ንእግዚአብሔር ከም ዝመሓለ ቦታ እግዚአብሔር ምሕደሪ ነቲ ናይ ያዕቆብ ስልጡን ክሳብ ዝረክብሲ ብሓቂ ናብ ድንኳን ቤተይ ኣቱን ኣብ መንጸፍ ዓራት ኣይድይብን ንዕንተይ ድቃስ ንኽቡር ዓይነተይ ሰላምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም እተመባፅዐ ዘክረሉ እነሆ ብዛዕባ ኣብ ኤፍራታ ሰማዕና ኣብ መሮሪዓ ረኸብናያ ናብ ማሕደሩ ንእትዎ ናብ መርገፂ እግሩ ሰድ ወእግዚአብሔር ንስኻን ታቦት ሓይልኻን ተንስእ ናብ ቦታ ዕረፍቲ ንዓ ካህናትካ ጽድቂ ይልበሱ ቅዱሳንካ እልል ይበሉ ዳዊት ባሪኻ ኢልካ ኣይትምለስ እግዚአብሔር ንዳዊት ካብ ፍረ ኸርስኻ ኣብ ዝፋንካ ከቐምጥ እየ ውሉድካ ኪዳነይ ነቲ ዝምህሮም ምስክረይ እንትሓለዉ ውሉዶም ድማ ኣብ ዝፋንካ ንሓወርኽኦም እዮም ኢሉ ብሓቂ መሓለሉ ኣብኡ ኣይክርሕቕን እዩ እግዚአብሔር ንጽዮን ሓሪዋ እሞ ክትባህጋ እዚኣን ሓዋሩ መዕረፊተይ እያ ብሂገያ እሞ ኣብዚኣ ክነብር እየ ንሲያ ጸቢቕ ክባርኾ ደኸታታን ጌራ ክጽግቦም እየ ንኻህናታ ምድሓን ከልብሶም እየ ብሳና ከዓ ሓጎስ ብሓጎስ ዕልል ክብሉ እዮም ኣብኣ ቐርኒ ዳዊት ከበቁል እየ ንቕብአይ መብራህቲ ኣዳለኹ ንጸላእቱ ነውሪ ከልብሶም እየ ኣብ ልዕሊኡ ግና ዘውዲ ክንጸፍቕ እዩ ሃሌሉያ ኣሜን ሃሌሉያ መዝሙር 133 እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ካብቲ ዘፈር ልብሱ ዝወርድ እዩ እግዚአብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ ሃሌሉያ ኣሜን ሃሌሉያ 34 እንሆ ኣቱም ብለይቲ ኣብ ቤት እግዚአብሔር ተቆሙ ኩልኩም ባሮት እግዚአብሔር ንእግዚአብሔር ባርኽዎ ኣእዳውኩም ናብ መቕደሱ ልዕሉ እግዚአብሔር ከኣባርኽዎ ሰማይን ምድርን ዝገበረ እግዚአብሔር ካብ ጽዮን ይባርኽካ ሃሌሉያ ኣሜን ሃሌሉያ መዝሙር 137 ኣብ ኣርባባት ባቢሎን ተቐመጥና ንጽዮን ምስ ረኸብና ዘከርና በኺና ምስ ዕንቆታትና ኣብ ልዕላ ኣብኣ ዘሎ ዕቦላት ሰቐልና እቶም ዝማረኹና ናይ መዝሙር ቃላት ካባና ደለዩ እቶም ሰቐይትና ሓደ መዝሙር ጽዮን ዘምሩልና እናበሉ ክንሕጐስ ለመኑና ከመይ ጌርና እሞ መዝሙር እግዚአብሔር ኣብ ምድሪ ጓና ክንዝምር ኢየሩሳሌመየ እንተረሲዐኪ የማነይቲ ኢደይ ትረስዐኒ እንተዘይዘኪረኪ ኢየሩሳሌም ከዓ ሓለፈ ኩሉ ሓጐሰይ እንተዘይገይረያስ መልሓሰይ
ኣብተን ሓገይ ትጣበቕ ወእግዚኣብሔር ነቶም ኣፍርሱ ረታ ዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክር ተኽትዓንዊ ዘለኪ ጓል ባቢሎን ሕነት እና ፈድየኪ ምስጉን እዩ ንህፃናት ክሒዙ ኣብ ከውሒ ዝጭፍልቆም ምስጉን እዩ ሃሌሉያ ኣሜን አሜን ሃሌሉያ መዝሙር 138 ብምሉእ ልበይ የመስግነካ ኣብ ቅድሚ መላእኽቲ ምስጋናኻ ዝምር ንቓልካ ሓላፋ ኩሉ ስምካ ዓቢኻዮ ኢኻ እሞ ናብ ቅዱስ መቕደስካ ኣቢለ ክሰግድ ንስምካ እውን ስለሳህልኻን ሓቅኻን ኢለ ከመስግኖ እየ በታ ዝፀዋዕ ኩላ መዓልቲ መለስካለይ ኣተባባዕኻን ንነፍሰይ ኣበርታዕካያ ጎይታየ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ እግዚኣብሔር ዓብዪ እሞ ብዛዕባ መገድታት እግዚኣብሔር ክዝምሩ እዮም እግዚኣብሔር ልዑል እዩ እሞ ንትሑት ይርእዮ ንዕብይ እውን ካብ ርሑቕ የለልዮ ብማእኸል መከራ እኳ እንተኸድኩ ንስኻ ህያው ትገብረኒ ኢድካ ኣብ ኮራ ፀላእተይ ትዝርግሕ የማነይቲ ኢድካ እውን ተድሕነኒ እግዚኣብሔር ፍጽመለ እዩ ጎይታየ ጸጋኻ ንዘለዓለም ይነብር ንተግባር ኣዳውካ ኣይትሕደጎ ሃሌሉያ ኣሜን ሃሌሉያ መዝሙር 110 ጎይታየ ናባኻ እውል ኣለኹ ቀልጢፍካ ምጻኒ ክዋዓካ ከለኹ ንድምፀይ ጽምበሎ ጸሎተይ ኣብ ቅድሜኻ ከመጥዓን ምልዓል ኢደይ ከም መስዋእቲ ይኹን ጎይታየ ንኣፈይ ቀፊር ግበረሉ ደገኸና ፍሬሓሉ ምስ ገበርቲ እከይ ረሲእነት ከይገብርሲ ልበይ ናብ ክፍኣት ኣይተዘንብሎ ኣነ እውን ካብቲ ጥዕምብልኦም ኣይብላዕ ጻዲቕ ይውቃዓኒ ለውሃትዩ ይዝለፈኒ ዘይት ርእሰይ ኣይእበዮ ጸሎተይ ግና ብእከዮም እዩ ፈረድቶም ብገደል ምስ ጠደፉ ቃላተይ ጥዑም ምዃኑ ክሰምዕዮም ከምቲ ሰብ ንምድሪ ዝትልሞን ዝሓርሶን ኣዕጽምትና ኸምኡ ኣብ ኣፍ ሲኦል ተበተነ ወእግዚኣብሔር ጎይታየ ኣዒንተይ ናባኻ እየን ኣባኻ ውከል ኣለኹ ንነፍሰይ ኣይትኽዓዋ ካብቲ ዘፃወዱለይ መፃወድያን ካብ መፈንጠራ ገበርቲ እከይ ንሓልወኒ ኣነ ክሳዕ ክሓልፍ ከለኹስ ረሲኣ ናብ መፃወዲኦም ይውደቑ ሃሌሉያ አሜን ሃሌሉያ መዝሙር 142 ብድምፀይ ናብ እግዚኣብሔር እዊ ብድምፀይ ናብ እግዚኣብሔር እምህለለ ኣለኹ ወይ ኣብ ቅድሚኡ ኩዑ ሽግረይ ኣብ ቅድሚኡ እነግር መንፈሰይ ኣብ ውሽጠይ ምስ ማህመነ መንገደይ ፈለጥካ ዝሓልፈላ መንገዲ መፈንጠራ ሓብኡለይ ኣብ የማን ጠምት ሞርአ ፈልጠኒ የልቦን ቆብስኣን ኩነ ነፍሰይ ግድዝ ገብረላ የልቦን ኦ እግዚኣብሔር ናባኻ እወኹ ንስኻ መዕቆብየይ ኣብ ምድሪ ህያዋን ግደ ኢኻ ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ ሓይሎምን እዮም እሞ ካብ ስጎግተይ ኣናግፈኒ ንስምካ ኸማሶስ ንነፍሰይ ካብ ማዕለልቲ ኣውፅኣያ ሰናይ ክትገብረለይ ኢኻ እሞ ጻድቃን ክቐቡኒ እዮም ሃሌሉያ አሜን ሃሌሉያ መዝሙር 146 ሃሌሉያ ነፍሰይ ንእግዚኣብሔር ኣመስግኒ ብህይወተይ ከለኹ ንእግዚኣብሔር ከመስግኖ ክሳዕ ዘለኹ ንኣምላኸይ ክውድሶ እየ ብመሳፍንቲ ቤት ክረድእ ዘይከኣሎ ወዲ ሰብ ኣይትወከሉ ትንፋሱ ይወፅእ ናብ መሬት ይምለስ በታ መዓልቲ እቲኣ ሃቐኑ ይጠፍእ ኣምላኽ ያዕቆብ ዝረድኤቱ ተስፍኡ ከዓ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለዓለም ዝሕሉ ንጥቑዓት ፍትሒ ዘውፅኣሎም ንጡምያት እንጌራ ዝህቦም ንሱ እዩ እግዚኣብሔር ንእስራኤል ንእሱራት ይፈትሖም እግዚአብሔር ንዒንቲ ዕውራት ይኸፍተን እግዚአብሔር ንዝደነኑ የቕንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት ያዕቅቦም እግዚአብሔር ንዘኽታምን መበለትን የአልዮም ንመገድረስ የአንገና ይጠዋውያ እግዚአብሔር ንዘለዓለም ይነግስ ወጽዮን አምላክን ውሉድ ወለዶ ይነግስ ሃሌሉያ አሜን ሃሌሉያ መዝሙር 40 ሃሌሉያ ንአምላኽና ብመዝሙር ሙዳስ ሰሚሙ ናይ እግዚአብሔር ንኢየሩሳሌም ይሃንጽ ንስሉዳት እስራኤል ይእክባሎ ንልቦም ተሰብሪ ይፍውስ ቃሎም ይዘንን ቁጥሪ ከዋኽብቲ ይቆፅር ንኹላቶም በብስሞም ይሰምዕ ጎይታና ዓብይ እዩ ሓይሉ ብርቱዕ እዩ ምስተውዓሉ ወሰን የብሉን እግዚአብሔር ንትሑት ይድግፎ ንትሑታት ይድግፎም ንረሲኣን ግና ምድሪ የውድቖም ንእግዚአብሔር ብምሳው ዘምርሉ ንኣምላኽና ውዳሴ ብመሰንቆ ዘምርሉ ነቲ ንሰማያት ብደመና ዘጐልብብ ንምድሪ ዝናም ዘዳሉ ናብ ኣኽራን ሳዕሪ ዘበቁል ነቲ ንእንስሳን ንዝምህለሉ ጨጫዊት ኮኻት ዝምግብ ዘምርሉ
ንሓይሊ ፈረስ ኣይብህጎን ብእጋር ሰብ ኣይሕጐስን እግዚኣብሔር በቶም ዝፈርህዎ ንጸጉኡ እውን ዝጽበዩ ይሕጐስ መሃርሃር መዓጽኺ ኣጽኒዑ ንደቅኺ ኣብ ማእኸልኪ ባሪኽዎም እሞ ኦ ኢየሩሳሌም ንእግዚኣብሔር ኣመስግኒ ኦ ጽዮን ንኣምላኽ ክወድሲ ኣብ ወሰናትኪ ሰላም ይገብር ብስብሒ ስርናይ የጽግበኪ ትእዛዙ ናብ ምድሪ ይሰድድ ቃሉ ቐልጢፉ ይጐይ ንበረድ ከም ጸምሪ ይሁብ ንኣሳሒታ ከም ሓሙኽሽቲ ይብትኖ ንበረዱ ከም ርፍራፍ ይድርብዮ ኣብ ቅድሚ ቁሩኸ መን ይቐውም ቃሉ ይሰድድ እሞ የምክኾ ነፋሱ የንፍስ እሞ መያት ይውሕዙ ቃሉ ናይ ያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከም ዝፈታ ይገበረሎምን ፍርድታቱ ኸዓ ኣይፈለጡን ሃሌሉያ አሜን ሃሌሉያ መዝሙር 148 ሃሌሉያ እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግንዎ ኣቱም ብሩሃት ከዋኽብቲ አመስግንዎ ኣቱም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዝዩ ተፈጢሮም እዮም እሞ ንስም እግዚአብሔር የመስግንዎ ዘለዓለም ዓለም ኣቆሞም ዝሓልፍ ሕጊ ከሃቦም እግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን መዓሙቁን ኩልኩም ኣቱም ሓውን በረድን ኣስሓትያን ግመ ቃሉ ተስልጥ ቦቡላት መኽራንን ኩራቢትን ኩልኩም ፍረይት ኣዋምን ዕድታትን ኩልኩም ኣራዊት ኩልኩም እንስሳ ለመም ትብሉ ነፍርቲ ዕዋፍን ነገስታት ምድርን ኩልኩም ኣህዛብን መሳፍንትን ኩልኩም ፈረይቲ ምድርን ኣጓዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡ ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግነሎ ሃሌሉያ አሜን አሜን ሃሌሉያ ቅዱስ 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 እግዚአብሔር ጌታ ሰራዊት ወንጌል ሉቃስ እንሆ ድማ ኣብ ኢየሩሳሌም ምዕራፍ 2 ካብ ፈቅዲ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ እዚ ጻድቕ ንኣምላኽ ዝፈርህ ንጽንናዕ እስራኤል እውን ዝጽበ ነበረ መንፈስ ቅዱስ ድማ ነበሮም ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጡሉ ነበረ ብመንፈስ ከዓ ናብ ቤተ መቕደስ መፀ ወለዱ ነቱ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ ስምዖን ድማ ኣብ ኢዱ ሓቐፎ ንኣምላኽ እውን ከምዚ እናበለ ባረኾ ኦ ጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ መድሓንካ ኣዒንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና መስሄር ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣለና ኣሜን ጸሎት እንሆ ኣብ ቅድሚ ቁኑዕ ፈራዲ ክቐውም ተዳልየ ኣለኹ ኣብ መገጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዙሕ ሓጢኣተይ ርዕድን ቅጥቃጥን ኣለኹ ግን ከነፍሴ ገና መሬት ትነብር ካብሃለኹስ ተነስሒ ምክንያቱ መሬት ኣብ መቓብር ኣይውድሰን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትሕኪት ተንሲእኺ ናብ መድሓኒኺ ብንስሓ ወኣምላኸይ መሓረኒ ናድሕነኒ እናበልከ ተማሕፀኒ ንኣብ ንወልድ ንመንፈስ ቅዱስ ምስጋና ይኹን ኣሜን አሜን ዋል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንስ ነብሰይ ንጹር ዝኾነ ምክንያት መሃለወኪ ነይሩ ግን ከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይ ኣብ ቅድሚቲ ሓቀኛ ፍራዲ ምስቕላዕ ኣብ ዓራት ሓጢኣት ተሰጢሕኺ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ ትትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርህ መንበር ፍርድኻ ስንብድ ነቲ ዘለዓለማዊ ፍርድኻ እንብርከኽ በቲ መለኮታዊ ነጸብራቕ ብርሃንካ እንቀጥቅጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐባሊ ቀረፅ ኣብነት ብምውሳድ ኣፍ ልበይ እናወቃዕኹ ኦ ኣምላኽ ኣነ ገበነኛ እሞ ይቕረበለለይ ይብላ ኣለኹ ሎምን ኩሉ ሰዓት ንዘለዓለም ዓለም ኣሜን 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 ኦ ንጽሕቲ ድንግል ናብ ባርያኺ ትቕልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ ነቲ ሓመምቲ ነብሰይ ብኸንቱነት ኣዝዩ ሃለዋታት ጠፊእዋ ኣሎ እሞ ናብ ጸሎትን
ናብ ጸሎትን ምንቅቃሕን ኣበግስ እያ ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ኦ ጎይታይ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓለወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ እሞ ኣሜን ኦ ጎይታ ከምታ ባኻ ተወኪልናዮ ዘለና ምሕረትካ ከምኡ ትኹነልና ዓይንቲ ኩሉ ንዓኻ የይፅበያ ኣለዋ ንስኻ ከዓ ኣብ እዋኑ መግቢ ትህቦም ኦ ኣምላኽን መድሕንን ኦ ተስፋ ኩሉ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ኣብዚ ዓልየት እዚ ንዘለኣለም እተድሕነና እተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ ኦ ጎይታይ ንዓኻ በዲለ እየ እሞ መሓረኒ ንነብሰይ ኣድሕናን እናበልኩ እፅሊ ኣለኹ ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወተይ ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ጸጋን በረኸትን ምስጋናን ብሓቅናትካ እዩ ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘሎኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባኣሎምን ኩሉ ሰዓት ንዘለኣለም ዓለም ኣሜን ልዑል ጎይታ ኣባኻ ምእማን ንስምካ ምዝማርን ሰናይ እሞ ምሕረትካ ኣብ ተጽባሕ ሓቅነትካ ድማ ለይተለይቲ እዘንቱ እግዚአብሔር እያል ቅዱስ ሕያው ዘይሞት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይሞት ኣብ ዮርዳኖስ ዝተጠምቀ ኣብ ልዕሊ መስቀል ምእንታና ዝተሰቕለ መሓረና ኦ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሞታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ ኦ ጎይታ መሓረና ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ኣሜን ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ስሉስ ቅዱስ ባርኸና ኦ ጎይታ ሓጢኣትና ሕደገልና ኦ ጎይታ በደልና ይትጸብጸበልና ኦ ጎይታ ኣበሳና ይቕረበለልና ኦ ጎይታ ንሕሙማት ህዝቢ ከብፅሐዮም ምእንቲ ቅዱስ ስብከልካ ፈውስ ጎይታ ነቶም ዝሞቱ ኣቦታትናን ኣሕዋትናን ነብሶም ኣዕርፍ ወኻብ ሓጢኣት ንጹህ ዝኾንካ ጎይታ ርድኣና ለማኖና ከዓ ተቐበለልና ክብርን ምስጋናን ብፍጹም ማዕረ ቅድስና ንዓኻ ይግባእ ኣሜን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባረኸና ኣሜን ኦ ጎይታ ቡቕዓት ግበረና ምስጋና ከምዚ እናበልና ክንጽሊ ኣብ ሰማያት ትነብር ኣቦና ስምካ ይቀድስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ይሕደገና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን መዋዴና መላስ ባህልና ከድንግል ብስጋሆን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክለኹ ንስኻ በነስ ብረኽቲ ኢኺ ፍረ ማሕፀንኩም ብረኽዩ ኦ ምልዕተ ጸጋ እግዚአብሔር ምሳኺ ወፍስቲ ደስ በልኪ ሓጢኣትና ንኻድገልና ነፍት ወዲ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ምስጋና ንቅድስቲ ድንግል ማርያም ኦ ቅድስቲ ምልዕተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ካሓድገልና ናብ ፍቕር ወድኺ ጸሎትና ዓርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲተ ኣምላክ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማንኤል ኣምላኽና ዝወለድክልና ኩርዓት ዘርእና ሰላም ነቕርበልኪ ኦ ድንግል ጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ካሓድገልና ተዘከርና ደዊ ጸሎተ ሃይማኖት ወዲ ሓቀኛ ብርሃን ንኽብረኪ ኦ ቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዝወለድክልናን መጺኡ ከዓ ንነብስና ስለ ዘድሓነና ነመስግነኪ ኦ ጎይታናን ንጉስናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስርን ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኣሜን
ንሃይማኖት ጸሎት ኩሉ ዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን ሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ዝኾነ ወልዲ ኣዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ መከራ መስቀል ተቐበለ ሞተ ተቐበረ መጽሓፍቲ ከም ተጻሕፈ ሳልሳይ መዓልቲ ካብ ሙታን ተፈልዩ ተንስአ ብክብሪ ናብ ሰማያት ዓረገ ብየማን ኣቦኡ ተቐመጠ ከም ብሓድሽ ንህያዋንን ሙታንን ክፈርድ ብክብሪ ክመጽእ እዩ መንግስቱ መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ ብመንፈስ ቅዱስ ንኣምን ምስ ኣብን ወድን ክንሰግደሉን ክነመስግኖን ብነቢያት ዝተናገረ እዩ ልዕሊ ኩሉ ዝኾነት ናይ ሃዋርያ ጉባኤ ብሓንቲ ቅድስቲ ቤተክርስቲያን ንኣምን ሓጢኣት ንምስስራይ ብሓንቲ ጥምቀት እውን ንኣምን ትንሣኤ ሙታንን ንዘለዓለም ዝመጽእ ህይወትን ተስፋ ንገብር وقيتنا طلتنا سميخا حتياتنا حدا قلنا كلالايسون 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙልአት እየን ኦ ንኩሉ ትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ጎይታ ዓይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረድአ የብልናን ወኣምላኽ ኣባና ሕደር ንበደልና ይቕረታን ምሕረትን ግበረልና እቲ ብድልየትን ብዘይድልየትን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግህድን ዝኾነ ሓጢኣትና ምእንቲ ኣብ ልዕልና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን በከመ ምሕረትከ ኣምላክን ወበከመ በዛነ በከመ ምሕረትከ ኣምላክን ወበከመ በዛነ በከመ ምሕረትከ ኣምላክን ወበከመ በዛነ ኦ ጎይታ ከምዚ እናበልና ከነመስግነካ ብቑዓት ግበረና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ረሳና ኣብ ክፉ ኣድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል ኢልና ክድንግል ብስጋሆን ድንግል ይኽእል ንስኻ ካብ ንስብረት ማህፀንኩም ለተዘጋ ደስ በልኪ ሕድያትና ንኻድገለና ፍትው ወድኽ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣን ኣብዛ መዓልቲ እዚኣ ኣብ ቅድሚኻ ብተግባር ይኹን ብቓል ብሓሳብ ይኹን ብግብሪ ሕዋሳትና ዝሓጣእናዮ ንስኻ ርህሩህን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን ኦ ኣምላኽ ብሰላም ክንሓድር ሰላማዊት ለይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት
ناصا جبرنا كاب كل خفاءات كاب كل فتنا صلاين كحلونا خا ناي سلام ملائكه الاخرنا بصقان برهراين تمفكر سب زخونه حد ودخا غويتانا املخنا مدحنينا ኢየሱስ ክርስቶስ እትብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምዝኾነ ወሃብ ህይወት መንፈስ ቅዱስ ምስጋናን ይግባካ እጅን ዘላለም ዓለምን አሜን ወጎይታ መሐረና ምሕረትካ ወናብዝሃልና ወአብ ነፍስ ወከፍ ሰዓትን ጊዜን አብ ሰማይን አብ ምድርን ብኽብረት ዝስገደልካ ክርስቶስ እሙን አምላኽና በዓል ነዊሕ ትዕግስትን ብዙሕ ምሕረትን بسنايات زتملأكان رهرهن نتوم أنا زقدمايوم حتياتنياتات التمحر نحات بن السحات مليسو بهوت كنبر مبر موتو زيت دلي من تتي أبد صبيوم زلو تصفى سمايات كرخبون كلهم نابد حنات التعدم وقويتا أبدا ساعات زيان أب كل ساعاتات لما نونا تقبل هوتنا كان علنا تأزازات كاخن قبر مرحنا منفسنا قدس سجانان حساباتنا ننصه نتمنيتنا ونسمر عمامنا فوس حتياتنا حدا قالنا فكل خفوع حزن سكيات لبن ردانا بهلون ممكن عقب وقدسات ملاختك حلونا نوهدات امنتك مرح كان مرح من تتنابت زي مرمرن زي وسنن بلتتك خنبتح عدلنا نسخا نزل عالم بروخيخا امين እግዚአብሔር አምላክና ጸሎትና ይቀበለልና ንጸልቆላ አእምሮ ያዓድለና እንትና ወሪያ ዝማሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካለና ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምፃእ ፍቃድካ ከምታ ኣብ ሰማያት ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ኣናን ዝበደሉና በደሎን ከም ዝሓደግናሎም በደልና ኣበሳና ሓደገልና ካብ እኳ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ብሕልና ክድንግል ስጋኹን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክሎ ንስኻ በንስብረኽቲ ክፍረ ማህፀንኩም ብረኺቡ ኦ ምልዕተ ጸጋ እግዚአብሔር ምሳኺ ወፈስቲ ደስ ይበልኪ ሓጢኣትና ንኻድገና ነፈትዎ ኢየሱስ ክርስቶስ ምንታና ምሕረት ለምንልና አሜን ወጎይታ ምሕረትካ ቀልጢፋ ኣብ ልዕልና ትውረድ ብርሃን ገጽካ ድማ ኣብ ልዕሊ ነብስ ወከፍና ይኹን ዘድሕነና ምሕረትካ ይምጻእ ዘሐጉሰና ህያውነትካ ይገለጽ ወጎይታ ካብ ኩሉ እኩይን ካብ ስሕተትን ሓለወና ከምቲ ዝተዛረብካዮ ድማ ተቐበለና ኣብ መንጎናን ኣብ መንጎኻን ሰላም ግበር ነቲ ዝተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ ኣብቲ ቀፅሪ ዘይብሉ ቦታኻ ንሰግደልካ ኣለና ናባኻ ዘእወናሉ ግዜ እትሰምዓና ንስኻ ኢኻ ድኻምና እትፀውርን ሓጢኣትና እትዕገስን ንስኻ ኢኻ ከመይ እግዚኣብሔር ኣምላኽና ንስኻ መሓሪ ኢኻ ጸልዩ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ሕደገልና ካብ እኳ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግል ብስጋኹን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወንስብረኽቲ ክፍረ ማህፀንኩም ብረኺቦም ተጸጋ እግዚኣብሔር ምሳኽ ደስ በልኪ ሓጢኣትና ንኻድገልና ነፍትወ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንስኻ ኩሉ ግዜ ሄር ወዲ ሰብ ስለ ዝኾንካ ናብዛ ዓለም እዚ ተገለጽካ ንደቂ ሰብ ክትከናኸንን ክትዕብን ኢልካ ኢኻ ንሕርያትካ ሰናያት እትህብ ንስኻ ኢኻ እሞ ንዓይኒ ባርያኻ ኩሉ ሳዕ ኣብቲ ሰናያትካ ሃበኒ ንህዝብኻ እውን መድሓኒት እትህብ ንስኻ ኢኻ እትርአ ብፍቓድካ ተገለጽካ ከማኻ መሓርን ቅዱስን ኣምላኽ መን ኣሎ ሕጂ ድማ ከም ብዝሒ ፍቅርኻ ይቀረበለልና ከም ዕብየት ምሕረትካ ድማ ኣበሳና ደምስስ ሎሙን ኩሉ ሰዕን ንዘለኣለም ዓለምን ኣሜን
ዘዲበ ኪሩቤል ትነብር እምኀበ መላእክት ትትሐኰት ወትሴባህ አንተ ውእቱ ዘከፍልከነ እንባእ ውስተ ጽርሐ ቅዱስ ማኅደርከ ንዘክር ቅዱሳተ ስብሐትከ ወንብድለከ ዘሰርክ አኮቴተ አንተ ተወከፍ ዘኩልነ ዘክዮተ ወበኩየተ በተአምኖ ውስተ ልብወ ዘበሰማያት ምስጢርከ በጽዮን ሰናይ መዓዛ ኩለነ ዘእንበለ ጻዕብ ወዘእንበለ ተመውኦ ወዘእንበለ ማዕቀብ አእጋርነ እምላይጽም ወአዕይንትነ እማንበ ወነፍስተነ እሞተ ኃጢአት ወደምረነ ምስለ ለደይኑ በከ በጸሎተ ኩሎሙ እለ እምአለመ አስመሮከ በአሐዱ ወልድከ ዘባቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜሰ እዝየኒ ወዘልፈኒ ወለዓለመ ዓለም ኦ ኣብ ኪሩቤል እትነብር ኣምላኽና ብመላእኽቲ እትመስገን እትውደስን ናብ ቅዱስ ምሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ ናይ ሰርኪ ምስጋናኻ ክንውፍየልካ ንስኻ ናይ ኩልና ምሕፅንታን ልማኖን ተቐበል። ሰማያዊ ምስጢርካ ከነስተውዕል ሰናይ ጨና መዓዛ ብእምነት ሃበና። ንኩልና ብዘይ ምጭናቕን ብዘይ ስዕረትን ብዘይ ምዕንቃፍን ሓሉ ንእጋርና ካብ ምንድልሃፅ ንዒንትና ድማ ካብ ንብዓት ንነብስና እውን ካብ ናይ ሓጢኣት ሞታ ድሕን ብጸሎት ኩሎም እቶም ኣብ ፍጥረት ዓለም ዘስመሩኻ
مستم بأخذ دحانو حوسنا بحد ودخا مسنوس منفس قدوسن مسغانا صنعاتم بوزلك كلامون كل ساعة نزل عالم عالم آمين بنت سلاسيك تسهل بنت سلاسيك تسهل بنت سلاسيك تسهل بنت هلاويك تسهل بنت رداتك تسهل بنت تسبوتك تسهل بنت لداتك تسهل بنت محيطنا دطورك تسهل بنت عداوها لقسساك تسهل بنت عبراجا لقفاك تسهل بنت عطباتها لعزناك تسهل بنت كنافريا لساماك تسهل بنت زبانا زهزلك تسهل بنت عقاريا لانسسوا مسليك تسهل بنت قزرتك تسهل بنت ጥምቀትከ تسهل በእንተ ጾምከ تسهل በእንተ ሕማመከ تسهل በእንተ ትውህዘትከ تسهل በእንተ ጥፋትከ تسهل በእንተ ዘሰለቦ ክዳንከ تسهل በእንተ ቅስፈትከ تسهل በእንተ ኩራትከ تسهل በእንተ ቀኖትከ تسهل በእንተ ስቅለትከ تسهل በእንተ ሞትከ تسهل በእንተ ርግዘተ ጎበከ تسهل በእንተ ውሕዘተ ደምከ تسهل በእንተ ግንዘትከ تسهل በእንተ ዝህርከ تسهل በእንተ ብካያ ለምከ تسهل በእንተ ሐዘና ለምከ تسهل በእንተ ጋራ ለምከ تسهل በእንተ ትንሣኤከ تسهل በእንተ ዕርገትከ تسهل በእንተ ሥጋከ ወደምከ تسهل በእንተ ዳግም ምጽአትከ تسهل በእንተ ዳግም ምጽአትከ تسهل በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ መሐረነ እግዚኦ መሐከነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ ተሳሃለ ኦ ዘወረድከ እምሰማይ
ሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰማይከ ቅድስት ድንግል በእንቲአነ ስማነ አምላክነ ወመድኃኒነ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ዘተጠብለልከ በአጽርቅት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለስ በእንቲአነ ስማነ አምላክነ ወመድኃኒነ ዘተገዘርከ አመሰሙነ ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ዘልከ በበህከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘታዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ አርባ መዓልተ ወአርባ ሌሊተ በእንቲአነ ስማነ አምላክነ ወመድኃኒነ ዘተመከርከ በገዳመ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ
زانسوسوك وستعلم بنديانا بمن أملاكنا ومداننا ذهب كقرار دايك بنتانا أملاكنا ومداننا كرزوان زهزوك يهود بنديانا زمان أملاكنا ومداننا زاسروك دهر تبتانا زمان أملاكنا ومداننا كرزوان زسهبوك كما بنديانا زمان أملاكنا ومداننا زهاتتك كما سرق وفيات بنتانا زمان أملاكنا ومداننا كرزوان زاقموك وسط عود بنديانا زمان أملاكنا ومداننا زطفوك ملتايتك بنتانا زمان أملاكنا ومداننا كرزوان زسلبوك كدانك بنديانا زمان أملاكنا ومداننا زكسفوك زبانك بنتانا زمان أملاكنا ومداننا كرزوان زالبسوك كلم يدازل بنديانا زمان أملاكنا ومداننا زتقراي كرسك بنتانا زمان أملاكنا ومداننا كرزوان زاستكسلوك أكليل صوك بنديانا زمان أملاكنا ومداننا زاطروك مسكل بنتانا زمان أملاكنا ومداننا كرزوان ذكرناك إلويك وإجاريك بنديانا زمان أملاكنا ومداننا زسكلوك دبائت بنتانا زمان أملاكنا ومداننا كرزوان زاستيوك به عزم سلام موت بنديانا زمان أملاكنا ومداننا زتعجز كطيلة بنتانا زمان
ክርስቶስ ዘጥምከ ሞተ በእንቲአነ ስማነ አምላክነ ወመድኃኒነ ዛሬ ዘረገጹ ከጎቦከ በእንቲአነ ስማነ አምላክነ ወመድኃኒነ ክርስቶስ አስቀደመ ማየ በእንቲአነ ስማነ አምላክነ ወመድኃኒነ ክርስቶስ አውረዶከ መስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዞከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ አውረዶከ ውስተ ዝህረ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ አመሳልስት ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ አረከ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትኩየንን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ክርስቶስ ወካዕበ ናስተው ቃለ ንግሥተ ኩልነ ማርያም እምነ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስተወቅ ወንወድስ በታምሪሃ ብዙሕ ለመጸባዖት ንጉሥ ለትነብሩ ተንሶ ወላተረሞ ማውሶ ማርያም በቃለ ስብሐት ሰውቆሞ ወአጽምዑ ተአምረ ድንግል ከመ ትስሙ ህልዮ ብሩክት አንቲ ማርያም ብሩክት
ቡሩከ ፍሬከ ከርሥኪ መድኃኔ ኩሉ ዓለም ኤሎሄ ኤሎሄ ዛመ ትቤ ዘማህፀነ ምህላነ ስማለነ እግዚአብሔር አዝየ ኩሉ መሃረን ወልድ ዋህድ ኢየሱስ ክርስቶስ ተሳሃለነ ጰራቅሊጦስ መንፈሰ ጽድቅ ስረይ ለነ ረዳዬ በጊዜ ምንዳቤ ወሐዘን መዘንበሌከ ባይደለና ወለጻድቃን ባሮሙ ትምህሮሙ ለነሰ ለለ አልብነ ምግባረ ሰናይ ለእመ መሃርከነ ወበዳሚረ ስመ ማርያም መሃረነ ሃሌሉያ ተሳሃለነ ወልደ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ መሃረነ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ መሃረነ ሃሌሉያ ተሳሃለነ ወልደ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ለከ ንፌኑ ስብሐተ ወለከ ናይርግ መሃረነ መሐሪ ኃጢአተና ሰስሬ ዋድኅነ ወተማይፀን ነፍስነ ወስጋነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሳሃለነ በብዝኃ ምሕረት ደምስሳ በሳነ ወፈኖ ሳይልከ ላዕሌነ እስመ እምኀቤከ ውእቱ ሳይል ሃሌሉያ መሐረነ አብ መሐሬ ወተሳሃለነ
ሳህለከ መሐሪ ኢታጥፋነ ተዘኪርከ ዘትካ በምህረትከ መሐሪ አንተ ወብዙ ሳህለከ ለኩሎም ለይጸውከ ይፄውኡከ ሰማይ ወትረ ሃሊ ዘውስተ ውስተ አድኅኖ ለአምላክነ ጻድቅ እስመ ጽድቅ ቃሎ ንስአሎ ለአብ ይፈኑ ለነ ሳህሎ እስመ አብ ያክል ዘሳሎ ሃሌሉያ ስብሐት ሎቱ ይደሉ ሃሌሉያ ኮቴት ለቱ ይደሉ ሃሌሉያ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ ወይእዜኒ መኖ ተስፋዬ አኮኑ እግዚአብሔር ወሰይዴከ እግዚኦ አማሐፀን ነፍሴ ሀበ አምላከ ምሕረት አማሐፀን ነፍሴ ሀበ ንጉሠ ስብሐት አማሐፀን ነፍሴ አማሐፀን እምኩሉ ነፍሴ ምግባር እኩይ አድኅና ለነፍሴ ሀበ አምላከ ምሕረት ሐሴት ነፍሴ ሀበ ንጉሠ ስብሐት ሐሴት ነፍሴ ወአምላኬ ሐሴት ነፍሴ እምኩሉ ምግባር እኩይ አድኅና ለነፍሴ ሀበ አምላከ ምሕረት አማሐፀን ነፍሴ ሀበ ንጉሠ ስብሐት አማሐፀን ነፍሴ እግዚእ ወአምላኪየ አማሐፀን ነፍሴ እምኩሉ ምግባር
አድህና ለነፍሴ ንሳሎ ናስተምህሮ ለአምላክነ ጻድቅ እስመ ጽድቅ ቃሉ ዘይክል ኩሎ አልቦ ዘይሳኖ አምላከ ነዳያን ረዳየ ምንዱባን ናቤከ ተማይጸን ዘይክል ኩሎ አልቦ ዘይሳኖ አምላከ ነዳያን ናዛዚ እዞናን ናቤከ ተማይጸን ዘይክል ኩሎ አልቦ ዘይሳኖ አምላከ ነዳያን ወተስፋ ቅቡፃን ናቤከ ተማይጸን ወበከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ ወስከ ነገ ወበከመ አቀብከነ ነግ እስከ ሰርክ እቀበነ እግዚኦ እምሰርክ እስከ ነግ ወበከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ ወስከ ነገ ተሳሃልከ እግዚኦ ምድረከ ሃሌሉያ ስማይ ጸሎተነ ወስረይ ኩሎ ኃጢአትነ ስማይ ጸሎተነ ወስለተነ ተሰማይኮ ስእለቶ ለዕዝራ ተወከፍ ምህላነ ሰላም ለከ ሀበነ ወማእከሌነ ይድርሃከ ወምጥማዕተከ እምኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸልይ በእንቲአነ ሀረድዎ ገመድዎ ወዘረው ሥጋሁ ከመ ሐመድ ወወሰድዎ ሀበ ሰብአ ነገሥት ተገጸ ምድረ አንሥአ ሙታነ አባ ጊዮርጊስ በሰላም አደወ መንግሥተ ወክብረ ወረሰ አርየነ እግዚኦ ሳሂለከ ሃሌሉያ ማኅደረ ሰላምነ ቅድስት ደብተራ ሞሙ ሰማዕት ወህቱ
ቶሙ ለመላእክት ንኡንስግድ ኩልነ አበ ማርያም ባርከኒ አባን ሳይ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳይ በረከተከ መልአከ ሰላምነ ከመላእክት ሚካኤል ተአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ ገብርኤል አብሰራ ለማርያም ወይቤላ ተወልደ ወልድ ወይነግስ ለቤተ ያዕቆብ ለዓለም ዋልቦ ማለክት ለሰላሙ ሀብየ አየ ሰናይት ርግብየ መዓዛ አፉሃ ከመኮል ወኩሉ ነገራ ለዓለም በሰላም ወለዓለም ዓለም ሃሌሉያ ሰላም አብ ሰላም ወልድ ወሰላመ መንፈስ ቅዱስ ይሃሉ ማእከልክሙ ሀወላ ዓለም ወለዓለም ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ የሃሉ ማእከልክሙ ለዓለም ወለዓለም ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ ይሃሉ ማእከልክሙ ንስግድ ወንግነ ኢላቲ ኑንትፌሳ ወነታሰይ ባትስመ ማምላኪት ድንግልናት ያክለቲ ዛቲ ትንቢተም ነቢያት መቆሰስ ስብከተም ለሐዋርያት እሙም ለሰማዕቱ ወተሙ ለመላእክት አቲ የደሉ ክብር ወስብሐት ወለወልድ አምልኮ ወስግደት በምድር ወበሰማያት በባህር ወበቀላያት ለዓለመ አሜን። ሰላም አብ ወወልድ ወመንፈስ ቅዱስ መቀሰ መስቀሉ ሀብተ ረድኤቱ ፍቅር ለእግዝእትነ ማርያም ወስረ ይራቅ እምኔሁ እምነ ኩልክሙ
መሐረነ ክርስቶስ መሐረነ ክርስቶስ መሐረነ በእንተ ሚካ ማርያም መሐረነ ክርስቶስ በእንተ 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 ሚካኤል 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 መሐረነ ክርስቶስ በእንተ ገብርኤል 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 መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ
مارنا كرسوس بنت رفايل مارنا كريستوس بنت رفايل مارنا كرسوس بنت رفايل مارنا كريستوس بنت ملايك مارنا كرسوس بنت ملايك مارنا كريستوس بنت ملايك مارنا كرسوس بنت ملايك مارنا كريستوس بنت ملايك مارنا كرسوس بنت ملايك مارنا كريستوس بنت نبيات مارنا كرسوس بنت نبيات مارنا كريستوس بنت نبيات مارنا كرسوس بنت نبيات مارنا كريستوس بنت نبيات مارنا كرسوس بنت نبيات مارنا كريستوس بنت يوحنس مارنا كرسوس بنت يوحنس مارنا كريستوس بنت يوحنس مارنا كرسوس بنت يوحنس مارنا كريستوس بنت يوحنس مارنا كرسوس بنت يوحنس مارنا كريستوس بنت حواريات مارنا كرسوس بنت حواريات مارنا كريستوس بنت حواريات مارنا كرسوس بنت حواريات مارنا كريستوس بنت حواريات مارنا كرسوس بنت حواريات مارنا كريستوس بنت سمايدات مارنا كرسوس بنت سمايدات مارنا كريستوس بنت سمايدات مارنا كرسوس بنت سمايدات مارنا كريستوس بنت سمايدات مارنا كرسوس بنت سمايدات مارنا كريستوس بنت صادقان مارنا كرسوس بنت صادقان مارنا كريستوس بنت صادقان مارنا كرسوس بنت صادقان مارنا كريستوس بنت صادقان مارنا كرسوس بنت صادقان مارنا كريستوس بنت سنبت مارنا كرسوس بنت سنبت مارنا كريستوس بنت سنبت مارنا كرسوس بنت سنبت مارنا كريستوس بنت سنبت مارنا كرسوس بنت سنبت مارنا كريستوس اكزيو مارنا كرسوس اكزيو مارنا كريستوس اكزيو مارنا كرسوس اكزيو مارنا كريستوس اكزيو مارنا كرسوس اكزيو مارنا كريستوس ياليلنا مرام لدولج ياوطنا مريم ساللنا مريم للسالو تكبر لويدويو لجيك بابك كله معد وكله ليلة وهاتيات تكبرنا انت مريم اغيور ምህረትከ በላየነ እግዚኦ ማዕተከ እምኔነ እግዚኦ ከቦሙ ለኩሎሙ ሕዝበ ክርስቲያን
እግዚኦ ነፍሳት አክብርቲ ተዋይማትከ ኩሎም ሳውያ እግዚኦ ቀቦ ቀቦ ተርሰቀበሰትነ አብነንተኒዮስ እግዚኦ ቀቦ ጳጳስነ አቡነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ዛቲ ሀገር እግዚኦ ቀባ ለመቅደስነ ደብረ ሰላም መድኃኔዓለም ቅድሚኻ ክንቀው ጎይታ እህታ ልቦም ክሰምዕ እግዚአብሔር አምላክና መከራ ንስኻ تأثيرهم زلوا فتحيهم فحيلهم فخان زرع حقو تقربهم زكاة كان عخ على هذا وقيتا سلخلو تمسكن سلام كم زوعلك سلام لما حضرنا بسمايات تنبر ربنا سمكاي قدس من مستغات أرقام تاب سماي كم دما مدري يخلنا على تنقرانا لما هبنا نان بدلنا بدلهم كم زحرقنا لما بدلنا بساحل وكل بعد هنا نبرة فتنة تتوانا من قستنا حيلن كبر نزل على الناس كيما أمين الدينار سنقر مريم أنا أقول سكبري من السلام تسلام لك الله سلام نهارين قلي مسجهون قلي هذا እግዚአብሔር ቤት ሰላም ለክ الله ንስኺ በነስብርኽ ጤኺ ፍረማ ህፀምኩም ብርኺኦም ንተጸጋ እግዚአብሔር መሳኸብ ስደስ በልክ ሓጢአትና ሓርገና ነፍሮ ደስ ክርስቶስ እንታና ምሕረት ለምንልና አሜን ስሉስ ቅዱስ መሐረኖ ስሉስ ቅዱስ መሐረኖ ስሉስ ቅዱስ ተሳለን ጸጋ ዘተመላኺ ወድንግል ማርያም ደስ ይበልኪ ደስ ይበልኪ ያዝና ሓድገልና ነፈቶ ኢየሱስ ክርስቶስ ጸልይና ለመነልና እግዚአብሔር ጎይታና አምላክና ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻ ንጹሐን ሐዋርያት ካነ ዘንስኻትኩም ትሪእዎ ዘለኹም ክልዩ ብዙሓት ነቢያትን ጻድቃንን ዘለው ግና ኸይራይነ ዘንስኻትኩም ሰምዑ ዘለኹም ሰምዑ ዘለው ግና ኸይሰምዑናታትኩም ግና ዝርያ ዘለዋ አንትኹም ሰምዓ ዘለዋ እዛምኩን ጸዋትየን ዝበልካ ምናናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕ መጸሎት ቅዱሳን ብቕዓት ግበረና ለሰምየ ወንጌል ቅዱስ ምንቱ እመ መይድ ከንቱ
تسفوا ويد دامنو هايد منتو كميد ويد دامنو واستكنتو كمان كميد ويد دامنو كمان كميد ويد دامنو هللويا أسمعوا وانجيل ቅዱስ ዜናሁ እግዚእነ መድኃኒነ ኢየሱስ ክርስቶስ ማቴዎስ ቃል ወልደ
ክርስቶስ እግዚእ ወአምላክየ ኩሉ ጊዜ መሐረና ኩሉ ጊዜ ቅረብ አምላኽ ይቅር ይበለና ሕገ ወንጌሉ የቆመና ሰሚዕና ንምግባር የብቃዓና ጸሎትና ምህላና ተቀበለልና እግዚአብሔር አምላኽና መዓትካና ምሕረት ቁጣኻና ትዕግስ መለሰልና ንበል አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንበደልና በደሎም ከም ዝሓደግናሎም በደለና ወሰና ሓደገልና ካብ ኣድሕነና እምበረ ፈተና ኣይተትወና መንግስትን ሓይልን ክብርን ንዘለዓለም ናትካ እዩ አሜን ወአዴና ቅድስት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕልና ክድንግል ስጋሆን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክሎ ንስኺ ኸ ንስብረኽቲ ፍረ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ እዩ ወፍስቲ ደስ ይበልኪ ኃጢአትና ሓልቀና ፍትወት ኢየሱስ ክርስቶስ ምንታና ምሕረት ለምንልና አሜን ንሆ ወንጌል መንግሥተ ሰማያት መንግሥተ ሰማያት መኑ እንተነስሑ ናይ ጎይታና መድሓኒና ኢየሱስ ክርስቶስ ሐዋርያን ኣገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባርኽ ንኽብሪ መንግሥቱ ክብሪ ምስጋና ንግባእ ለዎም ኩሉ ሰዓት ንዘለዓለም ዓለም አሜን። ወንጌል ማቴዎስ ምዕራፍ 17 ካብ ፍቕዲ 14 23 ናብቲ እኩብ ህዝቢ ምስ በፅሑ ድሓ ሓደ ሰብኣይ ናብኡ ቀሪቡ ኢድ ነሲኡ በሎውን ጎይታይ ንወደይ መሓረለይ ሕማም ባርያ በብወርሑ ይለዓሎ ሓሳር ድማ የጽግቦ ንሱ ብዙሕ ሳዕ ኣብ ሓዊ ብዙሕ ሳዕ ድማ ኣብ ማይ ይወድቕ እሞ ናብ ደቀ መዛሙርትኻ ኣምጻእኽዎ ምሕዋዩ ሰኣኑ ኢየሱስ ግና መለሰ በሎውን ኣታ ዘይእሙንን ቀይናንን ወለዶ ክሳዕ መዓዝ መሳኻትኩም ክነብር እየ ክሳዕ መዓዝከ ክሳዕ መዓዝከ መሳኻትኩም ክነብር ክሳዕ መዓዝከ ክዕገሰኩም እየ ናብዚ ናባይ ኣምጽዎ ኢየሱስ ገንሖ እቲ ጋንየን ከዓ ካብኡ ወፀ እቲ ቆልዓ ድማ ካብታ ሰዓት እቲኣ ሒዙ ዓወየ ሽዑ ደቀ መዛሙርቱ ብሕት ኢሎም ናብ ኢየሱስ መጺኦም ስለምንታይ ዳ ንሕና ምውፁ ዝሰኣና በልዎ ኢየሱስ ከዓ እምነትኩም ስለ ዝጐደለት ብሓቂ ብለኩም ኣለኹ ክንዲ ኣድሪ እተኣክል እምነት እንተላትኩም ነዝኸረን ድማ ካብዚ ናብቲ ኺድ ትብልዎ ንሱ ከዓ የላግ የግልስ እብለኩም እውን ዝሰኣነኩም እውን የልቦን ከምዚ ዝበለ ዓልየት ግና ብዘይጾምን ጸሎትን ኣይወፅእን እዩ በሎም ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታና ንደቀ መዛሙርቱ ድንግል
በክብር ሰማይ ዳግሚት ሰላም አብ ወወልድ ወመንፈስ ቅዱስ መገሰ መስቀሉ ሀብተ ረድኤቱ ወፍቅር ለእግዝእትነ ማርያም ወስራኤል ሀቅም እኔው ወምነ ክልኩም እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ዮ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ዮ መሐረነ ክርስቶስ እግዚኦ መሐረነ ክርስቶስ ኪዳን ዘነግ መስዋዕት ዘርክ ዘነገረ መግዚእነ አምላክነ መድኃኒነ ኢየሱስ ክርስቶስ እምዘረ ትንሣኤ ሙታን ወእምቅድመ በረከቱ ዘሰማይ በረከተ ጸጋሁ ኃይሉ ምሕረቱ ያህል ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። ቅዱስ ማርያም እምቅድስት ድንግል ተሳለነ ቅዱስ መስቀል ተሳለነ ቅዱስ ቅዱስ ሙታን አመሳልስት ሰማያት ወነበረ
ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ እዝየኒ ወዘልፈኒ ለይኩን ቅዱስ ስሉስ እግዚአብሔር ሕያው ተሳለን ለእግዚአብሔር ያሃሉ ምስለ ኩልክሙ ምስለ መንፈስ ንሰብሖ ለአምላክነ መድሓን ነብስና ንዝኾንካ ናባና ንዓኻና መሰለ ጥበብና ንዓቃልና ዓይኒ ልብናና ዘብርሃኻልና ፀልማት ሕሊናና ወሪሕካ ምናትካ እምሮ ዝኸለልካና ንስኻ ኢኻ ነቲ ንጥፋእ ዝተወፈየ ናይ ጥንቲ ሰብ መስቀል ወድኻ ድሓንካዮ ብዘይጠፈኻ ዓደስካዮ ብትእዛዝካ ስሕተታት ጠፈ ንዝጠፈ ደለኻዮ ሞት ወድኻ እውን ተበጀኻዮ ጎይታ ምንቲ ስሕና በረትካ ነመስግነካ ኣለና ንስየብሃከ ንውድሰካ ኣለና ሊቃነ መላእክት ብዘየቋርጥ ምስጋና ማለት ኩሉ ሰዓት ዘመስግኑኻ ኢኻ ዝኣጋዚ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቅድም ምሳኻ ዝነበረ ናትካ ቃል ናትካ ምኽሪ ናትካ ጥበብን ናትካ ምብፃሕን ዘለኣካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ካብ ኣልዑታት ሓራ ዘውፃእና ወድኻን ፍቕርኻን ጎይታና ኢየሱስ ክርስቶስ ስለዞ ጎይታ ንሕና በረትካ ንውድሰካ ኣለና ንውድሰከ ወት ጎይታ ንዓኻ ማዕሙቕ ልብና ውዳሴን ሳልሳይ ግዜ ነቕርበልካ ኣለና ነብሲ ፍታት ዘርኢ ንጭኑቕ መንፈስ ስለ ዘይበለ ነቶም ተሰዱ ዝቕበሎም ዝረደሙ ነቶም ኣብ ረግረጋ ሓጢኣት ተዋሒጦም ንሳኻዮ ዝሓሊ ንጥሙያት ዝሓሊ ንግባዓት ዝብቀለሎም ዓርኪ ምእመናን ንጻድቃን ዝመስከረሎም ንንጹሃን ንጻድቃን ዝመስከረሎም ንጹሃን ምሕደርዮም ብጽድቂ ንዝፅውዕዎ ሰማዓይ ንመበለት ከዳኒ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቆልዑ መራሒ ዘበ ጎይታ ከይዕረፍና ኩሉ ሰዓና ኻባኻ እናወደስና ብኣምሳል መንግስትኻ ብልባትና ንምስል ኣለና ባኻን ብፍቅሪ ወድኻን ጎይታና ኢየሱስ ክርስቶስ ብኡ ዘለካ ምስጋና ጽንዓት ብመንፈስ ቅዱስ ለቡን ኩሉ ሰዓት ንዘለኣለም ዘበቱ ለከ ስብሐት ወዘላለመ ዓለም ንበል ወመላእክተ ሰማይ በችራነ ቃሉ በስልጣ ቃሉ በአማኑኤል አምላክን ሐረ ተባህላ ይበለልና ወጎይታ ከምቲ ዝበልካና ዝበልና ዝደለና የኾነልና በእምነት ክንገብር በእምነት ክንዓይ እምነት ወስኸና እግዚአብሔር አምላክና ወጎይታ ምጥርጣር ካባና ከተርሕቅ ንልምነካ ኣለና ዓይኒ ልቦናና ክፈተልና ሰላም ካብዝሓልና ወጎይታ ኩሉ ንደልለና እሞ ምዃኒ ኣብየና ከምቲ ዝደለኻና ኮይና ስለዘይ ንርከብ ዘለና
እግዚአብሔር አምላኽና ነቶም ዝጭነቑ ዘለዉ ኣርህወሎም ነቶም ኣብ ጠበባ ዘለዉ ናብ ረሃባ ኣውፃእዮም ተኣሲሮም ዘለዉ ፍትሓዮም ባሒሎም ዘለዉ ኣክቦም እግዚአብሔር አምላኽና ንሃገርና ንህዝቢ ግርማ ሕፅረት መንፈስ ፈለልና ኣብያተ ክርስቲያናት በእምነትን ሃይማኖትን ክፈተልና ብምሕረትን ክፈታልና ንሕና ድማ መንፈስ ክንሰግድ እግዚአብሔር አምላኽና ይትግደፈና ወጎይታ ንዓለም ምምለታ ፈውሰ ምሕረትካ ከዓወላ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና ናብልና ንፅዋዓካ ኣለና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሃበና ንሕና ዝበደለና بدلنا نفسنا حدقلنا كابكل خبارنا نمبر فتنا يتونا منقستين حايلين كبرين نزل عالمنا تقيم وامين وعدينا غرسن قل ماريا بنا قدس جبريل ملا سلام سلام لكلهم حلنا خدن قليخي تقاهون دن قليخي عدق ديابير ويتا سراوي سلام لكلهم نسخي خوان سبرخ ديخي رمع سلام وملسة سكتا جابير ساقي وفرسة الاسيب والكحاتنا انتانا محرقا من النار كما يكنيكم كما يوعلكم كما يمسيكم سدرا بيت እግዚአብሔር أبزز اللهم سلام أملاخ مس كلهم يخون نو እግዚአብሔር أملاخنا كلهم بخلهم قاسيو أبزا ساعات زيا أبتحنا إمو بزعلت زيا أبتحنا إمو سلزون كبرن مسكنا النوع يخون نو እግዚአብሔር أملاخنا دم قدس فقاده خينو ترفه وتنا نسخر كبمو كلهم بخلهم كقاسينا محرته خبزحلنا سلامه خبزحلنا فورن سنيتن كوردلنا كم فقادو خينا خن ملالس ما كيف لنا እግዚአብሔር أملاخنا قدس فقاد يخون لنا نزا ساعات زيا أبناء ጸሎተ ተሰርኪ ከምቲ ቤተ ክርስቲያንና ዝሰርዓት لنا ካብ ወንጌል ማቴዎስ ምዕራፍ 17 ዝተነበት ንእሽተይ ከም ቃል ኣምላኽ ክንካፈል ንዓይ ልሳነይ ክቐብእ ንኹልና ንሰምዕ ድማ ሰሚዕና ንምግባር ድልዋት ክንከውን እግዚአብሔር ኣምላኽ ይሓግዘና ወንጌል ማቴዎስ معرف 17 تفقدي 14 كساب 23 نابتو كبز بمس بطحو عدا سبعي نابو غريبو إدو نسألو بلون قويتاي نودي محار اللي عمان باريا ببورحو يلعلو حسار دما يصقبو نسو بزح سع أبحاوي بزح سع دما أماي يودق مو نابدك مزام تخا أمتي أيوس محواي سانو يسوس جنا ملسه بلون حتى زي يمونن كينانن ولدو كسع معاز مساخاتكم كنبريه سع معاز سع معاسي تعقسوكم نابزنا با يمصو يسوس غنحو اتغانين كا كابوته تقول عدما كبتا ساعتتيا حزو حاوي سعودك مزامرتو بحت لهم نبي يسوس مصيوم ስለምንታይ ዳ ንሕና ምውፁ ዝሰኣና በልዎ ኢየሱስ ከዓ እምነትኩም ስለዝጎደለት ብሓቂ ብለኩም ኣለኹ ክንዲ ፍረ ኣድሪ እተኣክል እምነት እንተኣልያትኩም ነዝኸረን ድማ ካብዚ ናብቲ ኣግልስ ትብልዎ ንሱ ከዓ የግልስ ዝሰኣነኩም እውን የልቦን
እዙይ ከምዚ ዝበለ ዓልየት ግና ብዘይ ጾምን ጸሎትን ኣይወፅእን እዩ። ክብርን ምስጋናን ንኣምላኽ ይኹን። ኣብ ገሊላ ክመላለሱ ከለዉ ኢየሱስ ወዲ ሰብ ኣብ ኢድ ሰብ ክትሓዝ ኣለዎ፣ ቀትልዎ ብሳልሳይ መዓልቲ ድማ ክትንስኡ በሎም፣ ብዙሕ ከዓ ወሃዩ እዩ። እምነትኩም ስለ ዝጎደለት ኢየሱስ ከዓ በሎም እምነትኩም ስለ ዝጎደለት ብሓቂ ብለኩም ኣለኹ ክንዲ ፍረ ኣድሪ እተኣክል እምነት እንታልያትኩም ሲ ነዚ ኸረን እዚ ድማ ካብዚ ናብቲ ኣግልስ ትብልዎ ንሱ ከዓ የግልስ ዝሰኣነኩም እውን የልቦን ይብል እግዚኣብሔር። እዚኣ ክንሪኣ ንእሽትለይ እሞ ኣብዚ ከም እንሪኦ ብቲ ቃል ኣምላኽ ከም ዝነገረና ኣብ ማእኸል እትእኩብ ህዝቢ ሓደ ሰብኣይ ችግር ዘለዎ ፀገም ዘለዎ ወዱ ዝሓመሞ ናብ ሃዋርያት ንቅድም ከይዱ ከም ዝነበረ እዩ ዝረኣየና ዝነገረና እቲ ቃል ኣምላኽ። ሃዋርያት ግን ነቲ ሽግሩ ክፈትሕሉ ኣይከኣሉን። ሽዑ ናብ ክርስቶስ ኣምፅኡ ናብ ሃዋርያት ወሲድዮስ ኣሕዋይ ስኢኖም እሞ ወደይ መሓረለይ ፀገሙ ከዓ ሕማም ባርያ ዘውድቕ ሕማም ሒዝዎ ሓንሳብ ኣብ ሓዊ ሓንሳብ ኣብ ማይ ብዙሕ ሕሳብ ኣውዲቕዎ እሞ ይመሓረለይ። ጎይታ ግን ነቲ ክገብርዎ ዝኽእሉ ዝነበሩ ምኽኣሉ ስለ ዝሰኣኑ ጉድለቶም ድሓር ክነግሮም ከሎ ንሪኦ እሞ ንኩሉ ነቲ ኣብኡ ዝነበረ ኣታ ዘይእሙንን ቀይናንን ወለዶ ክሳዕ መዓዝ ምሳኻትኩም ክነብር እየ ኢሉ ክገንሕ ከሎ ንሪኦም። ገነሖም ገሰፆም ክሳዕ መዓዝ ከ ምሳኻትኩም ክነብር እየ ክሳዕ መዓዝ ክዕገሰኩም እየ። እዚ ኢሉ ግን እቲ ሕያዋይን ፈቃርን ኣምላኽ ነቲ ሽግር ዘለዎ ነቲ ዝሓመመ ቆልዓ ናበይ ኣምፅዎ። ኣምላኽና ገኒሑ ዝዕረቕ ኣምላኽ ኣምላኽና ገኒሑ ዝዕረቕ ኣምላኽ ነቲ ዝሃበና ሓይልን ሃብትን በረኸትን ምርኣዩ ዝሰኣና ፍጡራት ምዃንና ይገንሓና እሞ ገና ከዓ መሊሱ ካብቲ በረኸቱ የካፍለና ኢሉ ነቲ ቆልዓ ኢሉ ንቢሩ ከሕውዮ ከሎ ናበይ ኣምፅዎ ኢየሱስ ገንሖ ነቲ ጋንየን ገኒሑ ካብቲ ህፃን ከዓ ክወፅእ ከሎ እቲ ህፃን ከዓ ብኡ ንብኡ ክሓዊ ከሎ ንርኢ። እታ ሎሚ ንሪኣ ግን ሃዋርያት ብሕት ኢሎም ድሕር እዚ ስለምንታይ ደኣ መኽኣሉ ሰኣናይ እዚኣን ምስታ እዚ ከምዚ ዝበለት ዓልየት ብዘይ ጾምን ጸሎትን ኣይወፅን ዝብል ክንሪኣ ኢና። ስለምንታይ ደኣልና ዝፅቡቕ ዝገበርዎ ንሕና ስለምንታይ ምውፅኡ ሰኣና? ንስኻ ነባኻ መፅኡ ብቐሊሉ ገኒሕካ ውፅኢኻዮ ንሕና ኸ ስለምንታይ? ምክንያቱ ስልጣን ሂብካና ኣለኻ ግን ምውፅእ ሲኢና እንታይ ጎዲላቶም እያ ዝብሎም እንታይ ጎዲልኩም ኢላ ኣሎ እምነት ጎዲልኩም ክንዲ ፍረ ኣድሪ ተኣክል እምነት እንተልወኩም ሲ እዚ ጎበዝ ገዓዝ ኣብቲ ኸኣል ገዝተ ትብልዎስ መልገሰ ነይሩ። ብፍላይ ግን እዚ ከምዚ ዝበለ ጾም ዓልየት ዘመን ብዘይ ጾምን ጸሎትን ኣይወፅእን። ሕጂ ምስታ ናይ ሃዋርያት ሕቶ ክነተሓሕዛ ዝደሊ ሎሚ ስለምንታይ ደኣ ውፅኡ ሰኣና ስለምንታይ ደኣ እግዚኣብሔር ዘይሰምዓና እምበር ደሎ እዩ ንብለሉ እዋን ህዝበ ክርስቲያን ብሓፈሻ እንጠራጠረሉ ዘለና ዘመን እዩ። እምበር ደሎ እዩ ኣምላኽ ሰምዓና ደሎ ዝኩሉ ግፍዕን ዝኩሉ መከራን እናኾነ ከሎሲ ስለምንታይ ደቂ ከምዚ ናይ ሃዋርያት ስለምንታይ ደኣ ንሕና ምውፅኡ ሲኢና ፈቲና እንዲና ከነውፅኦ ክንግስፆ ፈቲና እንዲና ግን ኣይኮነልና። እንታይ እዩ ፀገም? እቲ ሓይሊ ስልጣን ተዋሂብዎም እዩ። እንታይ ግን ጎዲልዎም ኣሎ? ነቲ ክኸውን ዝከኣልዚ ክኸውን ኣለዎ ኢሎም ስለ ዘይኣመኑ ኢቲ ሰይጣን ካብኡ ክወፅእ ዘይከኣለ ብስም ኢየሱስ ክርስቶስ ብእምነት ብሓይሊ ኢየሱስ ክትወፅእ ትኽእል ውፃእ ኢሎም ክእዝዝዎ ብእምነት ስለ ዘይከኣሉ እዮም ዘይከኣሉ ነይሮም። ኣብ ትንቢት ኢሳይያስ ምዕራፍ 58 ከም እንሪኦ ድማ እስራኤላውያን ተመሳሳሊ ከምዚ ዓይነት መረረ ናብ እግዚኣብሔር ከቕርቡ ከለዉ ንሪኦም። ካብ ሓደ ጀሚረ ክሳብ 8 ከንብብ እሞ ኣፍካ መሊእኻ ጨድር ኣይተቋርፅ ድምፅኻ ከም መለኸት ዓው ኣብል ንህዝበይ ኣበሶኦም ንቤት ያዕቆብ ድማ ሓጢኣቶም ንገሮም ይብሎ እግዚኣብሔር ንነቢ ኢሳይያስ። ኣፍካ መሊእኻ ጨድር ንህዝበይ ኣበሶኦም ንቤት እስራኤል ከዓ ሓጢኣቶም ንቤት ያዕቆብ ድማ ሓጢኣቶም ንገሮም
أبص صباح يدوليني مجدتاتي كفلتو دما يفتو كم صدق زقبرن حق أملاخو زي حدا جن هزبس حق صدقي خباي يدليو ناب أملاخ بقربون يفتو سلمن تاي دا صومنا نسخا دما زي رأخانا سلمن تاي كي نفسنا حسانا نسخاون قدو زي قبركا إنه بمعال تصومكم تمساسالو حتى يمزحتو زلو سلمن تاي صومنا أي رأخانا سلمن تاي نفسنا يحسانا نسخا قدو أي قبركا نايت نفسنا محسوس قدي أي قبركا يتعانى ددليو صوميلو قويتا خملو سلوم كل دما نري نزارب نرأيومو النبي إسياس مجمريا تقدر نجر أفكا مليخا عويل كان نجريل بتخرستيان تنقر بتخرستيان تزارب لو مجن نتي قال حق زي كونه نتقينان قال نتقال حاسوت نتمتاللي نتشارنيا قال سمع إذان تراي حزنا نمالالسالنا بزي نبصومنا أتولنا بزن أبصومنا أتمو بتشارنيا ناي صلئن ناي كيمن ناي بقلن ناي حين مفداين ناي حاسوتن ناي حاميتن ودنا نبصومنا أتمو እግዚአብሔር ደይሰማዓና ኢልና ኸ ነማርሮ ስለምንታይ ዳ ጾምና እግዚአብሔር አይሰማዓና መከራና ክበዝሕ ከሎ ንሪኦ ሓዘንና ክበዝሕ ከሎ ክመርር ከሎ ንሪኦ ጭንቅና ክብርትዕ ከሎ ንሪኦ ስለዚ እግዚአብሔር ግን ከምዚ ይብሎም ኣሎ ግድና ደይገበርካ ኣምላኽ ግድና ኣለዎ ኣምላኽ ይገዶ እዩ እግዚአብሔር ኣምላኽ ብዛዕባና ለይትን መዓልትን ምስራሕን ምሕሳብን ኣቋሪፁ ኣይፈልጥን መንገዱ ኸሪአና ካብ ምጽዓት ደዊሉ ኣይፈልጥን ንዓና ካብ ምጽዋዕ እዳው ዘርጊሑ ካብ ምጽባይ ኣቋሪፁ ኣይፈልጥን ንሕና ግን ብድልየትና ብመንገድና እንኸይድ ኮይና ንርከብ እሞ ኣብቲ ዘይድለየሉ ኣብቲ እግዚኣብሔር ዘይርከቦ ጎደና ስለ ንኸይድ ንእግዚኣብሔር ዘይረኸብናዮ ኢልና ንጉሂ نحسب نحتت زي لكع خمزي أيام زقبرو زلو سلمنتاي دا صومنا نسخا دما زي رأخنا سلمنتاي كنبسنا حسانا نسخاون قدو زي قبركا إنه بمعال تصومكم سي تقباركم يخم تقبرو نقزاءاتكم دما تقفعوا مالهم إنه ببعسن بخركرن بحسن موقعتين قصتين يخم تصوموا صومكم سي لعلهم أبلع على خمس سمع غيركم لومي هاي تصومون يخم زلهم إذن قبرو زلنا كوي إذن قبرو زلنا كوي بشارام بهلخن أم موت سبات النسعسعن موت سبات ندقف طفاتن كويناتن ندقف يخون نبل زلنا سبات كوينا ما قدهم يوم تخرج زلهم بتخرستيان والنزوز عويلا نزي عويلا تقدرا خمس تقدر زتبهلت جويلا عيفالكم كتب لا يكالت دمصا تعبليلو بدمص عمصا بدمص صلي بدمص اشارنت እግዚአብሔር አቦቱ ይዘ አይሰማዓኸናን ክንብሎ ንኽእል ዶ ሕጂ እግዚአብሔር ቁሊ ሓይበለናን ግድና አይገበረን ክንብሎ ንኽእል ዶ በመንገድኹም ይኹም በመዓልቲ ጾምሲ ተግባርኩም ይኹም ትገብሩ ዘለኹም ስለዚ ኣነኡ የለኹን ኣይትረኽቡንን ኢኹም ኣይሰማዓኩምን ድምፅኹም ኣብ ላዕሊ ከም ዝስማዕ ጌርኩም ሎሚ ኣይትጾሙን ኢኹም ዘለኹም ድምፅኹም ኣብ ላዕሊ ከም ዝስማዕ ጌርኩም ኣይትጾሙን ኢኹም ዘለኹም እቲ ኣነ ዝፈትዎ ጾም እታ ሰብ ንነብሱ ዘሕሳኣላ መዓልቲ ከምዚ ዘመሰለ ድዩ ከም ሰልሰላ ርእስኻ ምናን ትሻን ሓሙኽሽትን መንፀፍ ምግባርን ነዚ ዲኻ ጾምን እግዚኣብሔር ዝቕበሎን መዓልትን እትብሎ ዘለኻ ወሎሚ ምውንዛፍ ነፀላን መዝሙራትን ካልእ ጥዑም ቃላትን በዚሑ ውሽጢ ግን ባእስን ጉስጢትን ምፍልላይን ተንኮልን መሊኡ በቃል ኣምላኽ ኣሰኒኻ ንሰባት ናብ ቅትለት ምውፋር ንሰራዊት ናብ ቅትለት ከይዱ ተዋግኡ ምባል ኮይኑ ኣብ ክንዲ መሓርዎም ይቕረበልዎም ተዓረቑ እዚ ኮይኑ ስለዚ እግዚኣብሔር ኣብዚ የለን እቲ ኣነ ዝፈትዎ ጾምሲ ንማእሰር እከይ ምፍታሕ ንማእሰር ኣርዑት ምዝላቕ ንጡቕዓት
موضع حرا أرعد زبل كلون مسباريو مسبار ده يكونن انجيرا خانو تقومي كتمكلن نتوم التسدو دخاتات نابيت كا خطأتوه عروق انت رئيخا كتكدنو كاب سقاها كي تحب أدو يكونن شعو برهانكا بعرت أنا زفوت أمسي أرعد زلا أرعد مسبار مكرا سبات مفتح شجر سبات مقلال ندخا من مقال زي تاعنا لو مقل أبرش سجر شجرينا نوسخ أبرش مكرا نوسخ كان مقل زي كونس ندخاتات عميزنا نعنا هبتخن دلب نقوايلو زلنا أواني يحواتنا نعمتنا إننا برولو زلنا أواني لازق زي أبير أبز قولنا زيلا أبز خين هلو أبز منقد زخين هلو زخبركم زبق زي أبير نفسنا خنفتش قبعنا كنملس قبعنا كابت ذهبنا እግዚአብሔር ከነማ ቀልምበር ናይ ሰባት ክንጥምት ወህበት እግዚአብሔር ካባና ኸይርሕቅ ተነስተውዕል ይግባ እግዚአብሔር እቱይ ሁሉ ዘለዎ ከበኩምና በለና ናይ ሰባት ንብረትን ሃብትን እንተዳ ንጽበለና ሆይና ንሕና ኢና ንኸስር ዘ ስለዚ ከምዝ እንተዳ አጌርኩምሲ ሽዑ ብርሃንካ ከም ወጋሕታ ኮይኑ ወፅእ ምሕዋይካ ከዓ ቀልጢፉ كبقول صدق خادم ما أقدمها كخيد كبر እግዚአብሔር ደጀንካ ክኸውን እዩ ክብር ምስጋና እግዚአብሔር አምላኽና ይሁን ክብር እግዚአብሔር ደጀንካ ክኸውን እዩ በቲ ዝደለዮ በቲ ንሱ ዝደልዮ መንገድ እንተኸድናስኒ ክብር እግዚአብሔር ደጀና ክኸውን እዩ ኣብ ሰባት እኮ ኣብ ዘምድኹም ሰባት ሃብታም ሓያል በዓል ስልጣን እንተሎስ ንውከሎም ደጀን ክኾኑና ደጀን እግዚአብሔር ግን نعكنا زي بلو حبينا قال بتزدلو يا من قدي بتنسو زدلو يا من قد انت لا أصيمنا نسألي نانسي زي أبير دجن كخوني كبرك زي أبير دجن كخوني تعو تتصوع زي أبير كاخس معك كتأوي نص دما إني أخو خبلكاي نرعود نمطوات أصابع حماق زرباها كما خلكا انت ريحكا كامناي نفسها قومي انت مقلكا نچنو نفسي انت تقبكا دعو برهانكا كاب صلمات كوص صلمات كون كم قطري تخونيو زي ابير كل غزي مرحكا ام مدري اصامع نفسها خصقب نعصمتها دما كبرتعيو نسخا خا كم زسته آتاخلتي كم تمايو زي نقصف عين ماين كتكونيخا دقخا نتقدم زنبره زعانوي كندقو يوم نمسرت بزحات ولدو كتقوميخا نداق فروسن مسافرو زخون منقدي معرين تباهيلكا ختسميخا كبرن مسغانا نعمل إذا معاسي زخون بإمنتنا بእግዚአብሔር ክትቀርብ ከለኻ بحقኛ መንገዲ ክትጸውም ከለኻ ነዳቅ ዝዓነወ ዝነድቁ መሳፍሮ ብዙሓት ክትከውን ከም ኣብ ወሰን ማይ ዝተተኽለት ተኽሊ ዘይትጸምእ ልሙዕ ክትከውን ኢኻ ንኹሉ ጽላል ክትከውን ኢኻ ይብል እግዚአብሔር እንታይ ደኣሉ ሎሚ ሰላም ሲኢና በረኸት ሲኢና هدأت سئنا تغرسئنا إلنا نحطو أمسي يسوى مالو بتغرسيان سي خياد الله مزمور سي زمر الله قال أملاخ سي نقر الله كن زديت أنا زدليو اللي حتى نالو زيادة كم زديت أنا زدليكم لذي كنك إيرو خنكال هلن كنك إيرو خنكال هلن لومي زندقنايو يفرسنا زحزنايو يطفأنا برختنا هاديمو فقرن سنيتن رحقنا زلو انتهي سلازخونا إنا إلنا مسلنا حتت وإذا كان انتهي بلنا له إمنتكم قديلو بيت እግዚአብሔር ዘልዮ መንገዲ አይትመጽና ኣለኹም እቲ ኣነ ዘደልየኩም ብጾምን ብጸሎትን ብእምነት ብጾምን ጸሎትን ካብ መንጎኹም እዚ ዓልየት እዚ ክወጽዩ እንታይ እቲ ዓልየት እቲ ዓልየት ጽልኢ ዓልየት ባእሲ ዓልየት ቅኒ ዓልየት ስስዕቲ ዓልየት ሻርነት እዚ ካብ መንጎኹም ክወጽዩ መዓስ ብጾምን ብጸሎትን ናባይ ብሓቂ ምስን ትቐርቡ
ምክንያቱ ኣምላኽና ኣምላኽ ፍቕሪ እዩ ኣምላኽና ኣምላኽ በረኸት ኣምላኽና ኣምላኽ ምሕረት እዩ ኣምላኽ ይቕሬታ እዩ እዚ እንተደኣ ጌርና ናብኡ እንተደኣ ቀሪብና እዚ ባህርያት እዩ ኣባና ዝነግስ እዚ በረኸት እዚ ኣባና ዝፈስስ ስለምንታይ እዩ ሎሚ ምዃን ኣብና ዘሎ እንተኢልና በቲ ብሓቂ ንእግዚኣብሔር ኣይንቐርቦን ኢና ዘለና ስለዚ እዚ ዘለናዮ ጾም እዚ ዓይነት ባህርያት ካባና ክርሕቕ እንተኮይኑ ምን ብጸሎትን ወይታ እዚ ባህርያት እዚ ካባይ ኣርሕቐለይ ገኒሕኻ ተዓረቐና ክንብሎ ሎም እግዚአብሔር ኣምላኽና ይደልየና ኣሎ ገኒሕኻ እንታ ጤናንን ዓማፅን ወለዶ ኢልና እዚ ንዓና ዝገልጽ ባህርያት ንዓና ዝገልጽ መግናሕቲ ኢሎም ሎሚ ንሕና ኢና ዓመፅትን ሻረኛታትን ተንኮለኛታትን ኮይንና ዘለና ስለዚ እግዚአብሔር ኣምላኽ ከምዚ ኢሉ ገኒሑ ግን ኣምፅዎ ነቲ ፀገም ዘለዎ ፀገሞም ፈቲሕሎ ነቲ ኣብ ሓውን ኣብ ማይን ሎሚ ኣብ ኩናትን ኣብ ህውከትን ዘውድቐና ዘሎ ሰይጣን እምበር ካልእ ኣይኮነን ጋንየን ስለ ዝሓደሮም እዮም ወግሐ ፀብሐ ቅትለትን ሞትን ህውከትን ዝእውጁ ዘለዉ እምበር እግዚኣብሔር እንተዝነግሶም ነይሩ እዚ ካብኦም ኣይምወፀን ነይሩ ኣምላኽና ኣምላኽ ኩናት ኣይኮነን ኣምላኽና ኣምላኽ ህውከት ኣይኮነን ስለዚ እቲ ጉድለት ኣባይ ናባኹምን እዩ ዘሎ ብሓቂ ኣይጾምናን ብሓቂ ኣይጸለናን ናብ እግዚኣብሔር ኣይቀርብ እዚ ከምዚ ዝበለ ዓልየት ብዘይጾምን ጸሎትን ኣይወፅእ ስለዚ እምነትኩም ስለ ዝጎደለ ኣቱም ጎደሎ እምነት እሽተ እምነት እንተልያትኩም ሲ ዝደለኹምዎ ኩሉ ኮነልኩም እዩ እቲ ልምንዎ ኩሉ ከም እትረኽቡ ብሓቂ ብለኩም ኣለኹ ኢልና ማቴዎስ ካን ሓደ ተሰማሚዕኹም እንተዳ ልሚንኩም ሲ እትደልይዎ ዘበለ ኩሉ ከም እትረኽቡ ብሓቂ ስለዚ እግዚኣብሔር ኣምላኽና ከምቲ ንሱ ዝደልዮ ሎሚ መከራና ልዕሊ ርእስና በፂሕሎ ግን ኣይተሰወጠና እንድዩ ደንዚዝና ዲና ናብ እግዚኣብሔር ቁሊሕ ክንብል ናብ ትኽረድእ ዝኽእል ቁሊሕ ክንብል ግን ኣይከኣልናን ዘለና ስለዚ ንበራበር ካብ ድቃስና ንተንስእ እዚ ከምዚ ዝበለ ኩነታት ብዘይጾምን ጸሎትን ዋላ ሓንቲ መፍትሒ የብሉን እሞ ናብኡ ክንቀርብ እግዚኣብሔር ኣምላኽ ንልብና የንቃሓዩ ሕልናና ይትጋህ ብርክና ክጸንዕ በረኸት የብዝሓልና ክብርን ምስጋናና ኣምላኽ ይኹን ሰላም ለይቲ ይግበረልና ومنفس قدوس ምስጋና ይኹን መድኃኔ ክርስቶስ باسم قدوس بنصح لنا أبزر مقدس نركبالونا لدفت الأيام تمقت يردانوس ሃይማኖት ተዋህዶ ድሕነት ሥጋ ነፍስ ብጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና ጎይታ ጎይቶት ክርስቶስ ፈጣሪ ምስጋና ይብዛህ በሰማይ በምድር እምነትና ንምጽና ባዕልኻ ርዳና መንፈስካ በምላኽ ባርክ ጉባኤና ወሃቤ ሕይወት ጸጋ
አሜን ሃሌሉያ አልፋ ኦሜጋ አልፋ ኦሜጋ እግዚኦ ስማዕነይ ናብ ጸሎትያደ ስቃይ ትብል ንብዓተይ እግዚኦ ስማዕነይ ናብ ጸሎትያደ ስቃይ ትብል ንብዓተይ ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታት ይብሎም ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታት ይብሎም ከምቲ ንዘጀውስ ኣብ ቤት ምጻኔ ብዓይኒ ምሕረት ተምተኒ ከምቲ ንዘጀውስ ኣብ ቤት ምጻኔ ብዓይኒ ምሕረት ተምተኒ እንተጥምትካዮ ኢየሱስ መስቀሉ ትድህኒኻ ብትቁስሉ እንተጥምትካዮ ኢየሱስ መስቀሉ ትድህኒኻ ብትቁስሉ እግዚአብሔር አምላክና ነመስግነካ ኣለና ኣብ መዓልቲ ረኽካ ናብ ኣምላኽ ማዕቁባ ዳዊት ትልዕልና ባኻ ከምቕማ ዘይትሲ ኣብ ቅድሜኻ ትድፊ ኣምላኽ ኢኻ እሞ እምልኽካ ንጉስ ኢኻ እሞ እንግስካ ነፍሰይ ናብ ኣምላኽ ማዕቁባ ትልዕልና ባኻ ከምቕማ ዘይትሲ ኣብ ቅድሜኻ ትድፊ ኣምላኽ ኢኻ እሞ እምልኽካ ንጉስ ኢኻ እሞ እንግስካ ነፍሰይ ናብ ኣምላኽ ማዕቁባ ዳዊት ትልዕልና ባኻ ከምቕማ ዘይትሲ ቅድሜኻ ትድፊ ኣምላኽ ኢኻ እሞ እምልኽካ ንጉስ ኢኻ እንግስካ ቅዱስ እግዚአብሔር አምላክና ነመስግነካ ጌታ ኣብ ዘብፃሕኸና ተቂስና እግዚአብሔር አምላክ ግብርክና እቶም ኩሎም ኣብ ካኸተው ዘይካኻ ኣትካና ምሕረት ቁጣዕኻ ናብ ትዕግስቲ መለሰልና ሃገርና ክልተ እግሪ ማሕፀርቲ መንፈስ ቅዱስ ህዝብና ድማ እግዚአብሔር አምላክና ሰላምን ብጥዕናን ክትሕሉ መላእኽካ ትሕሩሕ ዋሳ ክትሰደሎም ንልምነካ ኣለና መሪሕነትካ ኣብ ልዕሊ ነፍሲ ወከፍና ክኸውን እግዚአብሔር አምላክና ብዘይካኻ ካልእ ገዛ ከይህልወና ሕሊፍካ ይትሃበና ጌታ ወት ዝሃብካና ስልጣን ኩሉ ከም ዝኾነልና ነጊርካልና እሞ ነዚ ዝርኢ ነዚ ዘስተውዕሎ እምሮ ክትበና ንልምነካ ኣለና እግዚአብሔር አምላክና እምነትና ጎዲሉ ውህበትካስ ደረት አልቦ ነይሩ እግዚአብሔር አምላክ ግን ጉድለት እምነትና ብጥሜት ብፅልኢ ብምፍልላይ ብሻርነት ንሳቅ ኣለና እሞ ጌታ እዚ ካብኣና ከተርሕቕ እቲ ንስኻ ትደልዮ ጾም ሓቀኛ ጾም ክንፀውም እሞ ክትሰምዓና እግዚአብሔር አምላክና ነደቕቲ ዝዓነወ ኣነፅቲ ክትብለና እግዚአብሔር አምላክና ንልምነካ ኣለና ብርሃንና ብርሃን ወጋሕታ ከምዚ ዓለምና ብጭልምልም ዘይኮነስ ከም ብርሃን ፀሓይካ ክኾነልና ውሽጥና ክበርህ ድማ ይትግደፈና ዘላለማዊ ኣምላኽ ንኩሉ ተመስገነቶም ዝሓመሙ ፈውሶም ዝደኸሙ በርታዕዮም ኩሎም ባሮትካ ሰብኡትን ኣነስትን እግዚአብሔር ኣምላኽ ዘዘለዎ ፀገሞም ናብርኦም ነርሚርካ ትፈልጥ ኢኻ እሞ እግዚአብሔር ኣምላኽ ንሕቶኦም መልስ ምስኦም ኩን ጭንቀቶም ኣቕልል
እግዚአብሔር ኣምላኽና ንኩሎም ባሮትካ ዝሓመሙ ኣስማቶም እንፈልጦም ዘይንፈልጦም ባሮትካ ከተወርደሎም ንልምነካ ኣለና ነፍሲ ወከፍ ስድራ ጎይታ ንስኻ ሪኣን ትምርምራን ኢኻ እሞ ወጉ እግዚኣብሔር ኣምላኽና በፅሓዮም ፈወሶም ነቶም ተኣስሩ ብቃውሕቶን ስለቶም ብተኽ ከምቲ ናሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ስምካ ይቀደስ መንግስትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደልና በደለን ከም ዝሓደግናሎም በደልና ኣብ ሰማይ ሓደገልና ኣብ ክፋ ድሕነና እምበረ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኣዲና ቅድስት ድንግል ማርያም መናይ ቅዱስ ገብርኤል ወላ ሰላምታ ሰላም ለክለዎ ብዕልና ከድንግል ኢኻ ብስጋሆን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክለዎ ንስኻ ባነስ ብረኽቲ ኸበረ ማህፀንኩም ብሩኽ እዮም ተዘጋጅ ያር ምሳኽ ደስ ይበልካ ሓጢአትና ሓድገና ንኽሮ ምንታና ምሕረት ለምንልና ኣሜን ጎይታናን መድሓኒናን ኢየሱስ ክርስቶስ ካህሊቀ ካህናት ወዲ ደብሩኽ መሰስሪ ሓጢአት ደምሳስ ኣበስ ኣቦታተይ ካህናትን ዲያቆናትን ሰውእትን ኣነስትን ኣረገውትን ህፃናትን ሓጢአት ብዝገበርኩም ፍልጠትን ብዘይፍልጠትን ብዝሓለፈ ይመሃርኩም ብዝመፅእ ኸይሃለኹም ባፉን መንፈስ ቅዱስ ካብ ማእሰር ሓጢአት ይፍታሕኩም እግዚኦ መሃረና ክርስቶስ በል 12 እግዚኦ መሃረና ክርስቶስ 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 ዝሓለፈ ይመሃርኩም ብዝመፅእ ኸይሃለኹም ባፉን መንፈስ ቅዱስ ካብ ማእሰር ሓጢአት ይፍታሕኩም መንተግዝእነ ማርያም መሃረና ክርስቶስ በል 12 መንተግዝእነ ማርያም መሃረና ክርስቶስ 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 ጸጋ ናይ እግዚአብሔር ኣብ ፍቅሪ ናይ እግዚአብሔር ወልድ ጸጋ ናይ እግዚአብሔር ኣብ ፍቅሪ ናይ እግዚአብሔር ወልድ ሕብረት ናይ እግዚአብሔር መንፈስ ቅዱስ ምስ ኩልኻትኩም ይኹን ሰላም ለይቲ ይግበረልና እግዚአብሔር አሜን